الرجل يمشي يمينا ويسارا ተበልኩ። ኣይዋ፣ ማሻኣላህ፣ ኣምፂኻ። እታ የሚን ኣምፂና። يمينا ويسارا. أو العربية، السيارة. ዋ፣ ዋ፣ ዝኾነ። ዋ። الرجل يمشي أو يجري يمينا، يمشي ولا ንበል። يمشي ወይ يجري ይህወኽ ስለ ዝኾነ يجري በል። ኦኬ፣ يمشي። يجري يمينا። ብደይ የገድስ፣ يمشي ወይ يجري ከም ድላይኩም። يجري، يمشي، الرجل يمشي أو يجري يمينا ويسارا. يمينا ገለ ጠፊእዎ ኣሎ ማለት እዩ። يمينا ويسارا. ويسارا. ሶሪ፣ ያ ላም ትመስል ያ እያ። ويسارا. ويسارا. ሕጂ الرجل እንታይ እያ? الرجل فاعل. ኖ፣ ኖ። ብፋዕል ክትኸውን ድሕሪ ፍዕል መፀት ነይራ። ሶሪ፣ ሶሪ። الرجل مبتدأ እዩ። اسم مبتدأ። ኣይ፣ ብኡ ስለ ዝጀመረ። ኣብቲ ምጉያዩ ጥራሕ ሓስብ ነይረ። الرجل مبتدأ። እንታይ መንሱብ ድዩ ወላ መርፉዕ? الرجل مبتدأ اسم مرفوع بالضم. اسم ኣይትበልን። ላን اسم ምዃኑስ ፍሉጥ እዩ። በስ ቦታ ናይቲ ፍዕል። ቦታ ናይቲ مبتدأ مرفوع بالضمة. مرفوع፣ ኣይዋ፣ بالضمة. ማሻኣላህ። يمشي ኸ? يمشي فعل مضارع. ፍዕል። ሕጂ እንታይ ኢልና? ፍዕል ሙዳርዕ እንታይ ኢልና? ኩሉ ሻዕ እንታይ ኢልና? ፍዕል ሙዳርዕ እንታይ እዩ? ፍዕል ሙዳርዕ መርፉዕ ድዩ ወላ መንሱብ ድዩ? እንታይ ክብል እየ ሕጂ? مرفوع. መርፉዕ። ንምንታይ ቅድሚኡ? ለኣኑ ወላ ሓደ ሓርፍ ነስብ የለን። ወላ ሓርፍ። መርፉዕ። መርፉዕ ብምንታይ? ፅናሕ። مرفوع بالضمة ቆላ። ኣይዋ፣ ብደማ። ሓቂ ደማ፣ ግን እንታይ ዓይነት ደማ? ሕጂ እቲ ዘረባ ኣብዚ ዘሎ እንታይ ዓይነት ደማ? الضمة المقدرة. ኣይዋ፣ المقدرة. الضمة المقدرة. خلاص، ضمة المقدرة እንተ ኢልኪ እኹል እዩ። እንተ ደኣ ሞር إذا عايزة تشرحي أكتر تبلي ضمة المقدرة منع من ظهورها التعذر. من ظهورها التعذر. ኖ፣ ኣብዚ እንተ ደኣ ብያእ ዝውዳእ እንተ ደኣ ኮይኑ፣ ሕጂ ራእይ፣ ሙስተሽፋ ኢልና፣ ሙስተሽፋ፣ ሙስተሽፋ እንተ ደኣ ብኣለፍ ኮይኑ፣ ብኣለፍ ዝውዳእ እንተ ደኣ ኮይኑ፣ ንብል التعذر። ሙስተሽፋ ወይ ሙስተሽፋ ወይ ሙስጠፋ፣ ሙስጠፋ ብኣለፍ፣ ወይ ድማ ሁዳ ከም ዝበልክኒ፣ ሁዳ ወይ ለይላ። ሕጂ እዚ ሽም እዩ፣ እዚ ሽም እዩ። ግን እዚ ሕጂ ብዛዕባ ፍዕል ኢና ንዛረብ ዘለና፣ ፍዕል ሙዳርዕ። እዚ ሽም እዩ። ግን ብዘየገድስ እንተ ደኣ ብኣልፈታ፣ እዚ ሽም እዩ ሕጂ። ኣልፈታ፣ ሙሳ፣ ዒሳ፣ ኩሉ ኣስማእ፣ ኩሉ ብምንታይ ይውዳእ ኣሎ? ብእስም መቅሱር። እዚ ኣልፍ መቅሱር ይበሃል። ኣልፍ መቅሱር፣ ኣልፍ መቅሱር። ኣብዚ ግን ፍዕል ሙዳርዕ ሕጂ፣ ከምዚ ሕጂ ፍዕል ሙዳርዕ ብያእ ይውዳእ ኣሎ። ከምዚ ኣልቃዲ፣ ኣልቃዲ ብያእ ይውዳእ ኣሎ። ብያእ እንተ ደኣ ዝውዳእ ኮይኑ፣ እቲ ሽም ኮይኑ ወላ እቲ ፍዕል ብያእ እንተ ደኣ ዝውዳእ ኮይኑ፣ እንታይ ንብል? منع من ظهورها الثقل። الثقل ንብል። الثقل ማለት ከቢዱ እቲ ጀማሺ፣ ክነምፅኦ ንኽእል ኢና ነቲ ደማ፣ ግን ከቢድ እዩ እቲ መልሓስ። እንታይ ንብል? الرجل يمشي እንተ ኢለ ሕጂ ደማ ናይ ግድን ከምፅእ እንተደልየ፣ بالله عليكم ኣንብቡ። يمشي ትቐልል ወላ يمشي? يمشي ትቐልል፣ يمشي። يمشي ትቐልል። ግን ከምፅኣ ክእል እየ ነቲኣ ደማ። يمشي እውን ክብል ይኽእል እየ። ግን እንታይ ትኸውን ኣላ? يمشي እንተ ኢለ ثقل ኣሎ ምሽ? ትኸብድ ኣብ መልሓስ፣ ሓቀይ ዶ? እወ። That's why ዝበልና ثقل። ثقل ካብ ثقيل ዝመፀ እዩ። ثقيل ማለት heavy። ሕጂ منع من ظهورها፣ ንክትመፅእ ዘገደዳ፣ ንኸይትመፅእ ዘገደዳ እንታይ እንተ ኢልና፣ ክልተ ኤክስኪዩዝ ኣሎ፣ ክልተ ሰበብ ኣሎ። ወይ الثقل ንብል ብያእ እንተ ደኣ ትውዳእ ኮይና፣ ወይ ድማ التعذر ንብል። ፈፂማ ክትመፅእ ትኽእልን እያ፣ ኤክስኪዩዝ ኣለዋ ክንብል። ብኣለፍ እንተ ደኣ ትውዳእ ኮይና። ሙስጠፋ፣ ሙስጠፋ ሕጂ ደማ ሃብዋ። ከመይ ክትመጽእ እያ? ፈትሓን ደማን ብክልቲኡ ይመጽእ ነይሩ። ሙስጠፋ ወይ ሙስተሽፋ ወይ ሁዳ ወይ ለይላ። ሽዑ ብኣለፍ ንእሽትለይ እንተ ደኣ ትውዳእ ኮይና እንታይ ክብል እየ? ተዓዙር፣ ኤክስኪዩዝ ኣለዋ ንኸይትመጽእ። ኣተዓዙር፣ ነዚኣ ካልኣይቲ ክመርጽ እየ። እንተ ደኣ ብያእ ትውዳእ ኮይና እቲኣ ደማ ከምጽኣ ክእል እየ። ከምዚኣ ብኣለፍ ትውዳእ ነገር ኣይኮነትን። ግን ስቐል ኣሎ፣ ሽወያ ትኸብድ ኣብ መልሓስ። እዚ እንታይ ሽሙ እዩ? ዝያዳ ወላ እንተ ደኣ ዘይበልኩም ከማን ኸላስ እኹል እዩ። መርፉዕ ብደማ ኣልሙቀደራ ወይ መርፉዕ ብደማ ኣዛሂራ እኹል እዩ። እዚ ዝያዳ ዘረባ እዩ። እዚታት እንተ ደኣ ስቐል ወተዓዙር ገለ ፈሊጥኩም፣ ድሕሪኡ እቲ ቤዝ ናይቲ ዘረባ ፍሉጥ እዩ፣ ንምንታይ ከም ዝኸውን ዘሎ ማ ይረብሽኩም እምበር ክሳብ ኣብዚኣ ደማ ሙቀደራ ወይ ደማ ዛሂራ ኢልኩም ጠጠው ክትብሉ ከማን ትኽእሉ። የምሺ ኢልና የሚነን ደኣ ክትከውን እያ። ኣይዋ፣ የምሺ፣ የምሺ፣ የምሺ የሚነን። የሚነን እንታይ ክትኸውን እያ? የምሺ ወይ የጅሪ ኩላ የሚነን፣ የምሺ ሕጂ የሚነን መፍዑል እያ። መፍዑል። መፍዑል። እወ፣ እስኪ መፍዑል ብሂ። እወ። ምንቲ። የሚነ፣ የምሺ፣ ኣበይ ኣሎ ፋዕል እንተ ደኣ ኢልና ሕጂ? ፋዕል፣ ኦኬ፣ ንውሰድ ኣብዚኣ። ኣረጁሉ የምሺ። ክንውድኣ ኢለ እየ፣ that's all። ሕራይ፣ የምሺ የሚነን፣ የሚነን ወየሳራን። ሕጂ ረጁል ኢልና ሙብተዳእ። ሕጂ ኸላስ ቀልጢፍና ክንኸይድ ኢና። ሙብተዳእ፣ የምሺ ፍዕል ሙዳርዕ። ኣብዚ ሕጂ የምሺ ኣበይ ኣሎ እቲ ፋዕል? ኣብዚ ኣሎ፣ ኣብ መንጎ ፋዕልን ኣብ መንጎ መፍዑልን ኣሎ፣ ተሓቢኡ ኣሎ። እንታይ ንብሎ ንዑ? ፍዕል ሙዳርዕ። ወልፋዕል፣ ኣይዋ፣ ወልፋዕል ሙስተትር። ደሚሩን ሙስተትር። ደሚር ሙስተትር። ሁወ ኣልፋዕል ደሚር ሙስተትር። ናብ መን ንምለስ? መን እዩ እቲ ደሚር ሙስተትር? ሁወ፣ which is እቲ ሰብኣይ ማለት እዩ። ሁወ፣ ምሽ? እወ፣ እወ፣ ጽቡቕ ኣሎ። ሁወ፣ ሁወ፣ ንሱ እዩ ማለት እቲ ሰብኣይ ማለት። ረጁል የምሺ፣ የምሺ ካብ በልና ሁወ። ሕጂ የሚነን መፍዑል ብሂ፣ የሚነን ንውሰዳ፣ የሚነን፣ የሚነን መፍዑል ብሂ፣ መፍዑል ብሂ፣ ሶሪ፣ መፍዑል ብሂ እንታይ ክኸውን እዩ? መፍዑል ብሂ፣ መፍዑል ብሂ ክትብለኒ እንከለኺ ናይ ግድን ካብ ሰለስተ ሓደ ክትነግረኒ ኣለኪ። መንሱብ እንተኾይኑ መንሱብ በልኒ፣ መርፉዕ እንተኾይኑ መርፉዕ በልኒ። ኣነ ጌጋ ወይ ሳሕ ክብለኪ ወይ መጅሩር። እንታይ ክኸውን እዩ መፍዑል ብሂ? ኣብ ምንታይ ዝወርድ መፍዑል ብሂ? ኩሉ ሻዕ። መንሱብ፣ መንሱብ። መፍዑል ብሂ ኩሉ ሻዕ መንሱብ እዩ። መፍዑል ብሂ መርፉዕ እንተልክኒ ኸጠእ ክቢር፣ መፍዑል ብሂ መጅሩር ኸጠእ ክቢር። ከም ብሓድሽ እቲ ደርስ ክንምለስ ኣለና ማለት። መፍዑል ብሂ መንሱብ። ሕጂ ኸ ወዓላመት ነስብሂ እንተ ደኣ ክትውስኺ ደሊኺ፣ መንሱብ ኢልኪ ጠጠው ምባል ትኽእሊ ኢኺ፣ ግን ሞር ከተብርህ እንተ ደሊኺ፣ ወዓላመት ነስብሂ ኣልፈትሓ። ኣልፈትሓ፣ ለኣኑ እስም ሙፍረድ እዩ፣ የሚን። ዓላመት ነስብሂ ኣልፈትሓ። ኩሉ ሻዕ ያ ጀማዓ፣ ግሩብ ናይቲ ዘረባ ግሩብ ኣለዎ። ክመጽእ ድማ ኣነ፣ طيب፣ መፍዑል ብሂ መንሱብ ወዓላመት ነስብሂ ኣልፈትሓ የሚነን ወየሳራን ከ ወዳያ ዋ። ወ ድማ ሓርፍ እንታይ ሽማ? ዋ እንታይ? ሓርፍ እንታይ? ሓርፍ ነስብ ድያ ወላ ሓርፍ ጀር? ሓርፍ ሓርፍ ጀር፣ ምሽ? ሕጂ ከጋግየኩም እየ ስርሐይ ኢለ። ሓርፍ ጀር ወላ ሓርፍ ነስብ? ሓርፍ ወስል። ሓርፍ ዓጥፍ። ኣነ ላዲ ወላዲ። ሓርፍ ዓጥፍ። ኣይዋ፣ ሓርፍ ነስብ ኣይኮነትን፣ ሓርፍ ጀር ኣይኮነትን። ሓርፍ ዓጥፍ። ዋ ሓርፍ ዓጥፍ። ሓርፍ ዓጥፍ ማለት እንታይ እዩ? እቲ ቅድሚኣ ዝመፅን ድሕሪኣ ዝመፅን ኣብ ሓረካት ሓደ ክኸውን ኣለዎ። ከምኡ ማለት እዩ ሓርፍ ዓጥፍ። ትፈደና። ሕጂ የሚነን ዋ ወየሳሩን ዶ ክብል ይኽእል? ويسارا. ሓርፊ ዓጥፍ ኮይናስ ويسار ክብል ኣይክእልን እየ። ናይ ግድን እዚኣ يمينا እንተኮይና እሞ ሓርፊ ዓጥፍ እንተሎ እዚኣን እቲ ኣብ መጨረሽታ ዘላን ሓንቲ ክትኸውን ኣለዋ በቲ ሓረካት ናታ። ሓርፊ ዓጥፍ ላዝም يعطف፣ ይዓፅፍ፣ ከምቲ ቅድሚኡ ዘሎ ድሕሪኡ ዘሎ ሓርፊ ዓጥፍ يعطف يمينا ويسارا። እዚኣ ሕጂ እንታይ ክብል እየ? ويسارا معطوف ክብል እየ። اسم اسم معطوف. معطوف على እንታይ? على يمينا. እወ። على يمينا ወይ على المفعول ክብል እየ። ኦኬ፣ على That's why اسم معطوف ክብል እንከለኹ اسم منصوب نسبة ኣለዎ። اسم منصوب وعلامة نصبه الفتحة، اسم منصوب وعلامة نصبه، اسم منصوب وعلامة نصبه الفتحة لأنه اسم معطوف على እንታይ? اسم معطوف على على المفعول، المفعول به. به، أيوة، مفعول على المفعول به. به، أيوة. لأن مفعول به يمين ስለ ዝኾነ ኣብኡ ድማ معطوف ስለ ዝኾነ ከምኡ ድማ منصوب ኮይኑ። ኦኬ። جزاكم الله خير. وإياك.